ጉዳይ አፍደገ ባህሪ ቁልፊ ብሔራዊ አጀንዳ እዩ ኣብ ኢትዮጵያ ቁልፊ ብሔራዊ አጀንዳ ከይኾነ ልተረፈሉ 30 ዓመት ጥራሕ እዩ እሱውን ኾነ ተባሂሉ ስለተሰርሐ ምክንያቱ ኢትዮጵያ ናይ ቀይሕ ባህሪ ሃገር እያ ዶብና ቀይሕ ባህሪ ኮይኑ ለዘመናት ኢና ነቢርና ስለዚ እዚ ናይ ዋንነት ጥራሕ ከይኾነስ ናይ ማንነት ጉዳይ እውን እዩ ማለት እዩ ስለዚ ኢትዮጵያ ዓባይ ሃገር እያ ብታሪኽ እውን ምስ ቀይሕ ባህሪ ተኣሳሰረ ሰፊሕ ታሪኽ ለለዋ ሃገር እያ ኣፍደገ ባህሪ ከይህልዋ ተገበረሉ መንገዲ እውን ትክክል ኣይኮነ ይብል ዋላ ኣፍቱ አጀንዳታት እውን ክልዓል ፀንሐ እዩ ማለት እዩ ኩሎም መንግስታት ቀይሕ ባህሪ እናሰኡና እዮም መጨረሻ ድማ ኢህአዴግ ባህሪ ናይ ባህር አክሰስ ዘሰአልና ይግብኦ ነይሩ ኣይግባእን ምክንያቱ 130-140 ሚሊዮን ሎ እንዳተባሃለ ዝግመት ማሕበረሰብ ላንድ ሎክ ኮይኑ ክነብር ኣይኽእልን ነተን ጎረባብቱን ኮጽቡቕ ኣይኮነን ትበልዕ እንተ ሲኢንካስ ናይ ግድን እዩ ሰሪካ ድዩ ሴርካ ድዩ ገለ ትበልዕ ኢኻ ብጥሜትካ ትመውት እዚ ህዝቢ እዚ ድማ ሽግራት ስለ ዘለዎ እዩ ብዙሕ ግዜ ብቀይሕ ባህሪ ክሰግር ኣብ ባህሪ ዝተርፍ ዘሎ ብባህሪ ሰላጤ ክሰግር ኣብ ባህሪ ዝተርፍ ዘሎ ህዝብና ላንድ ሎክ ብምዋና እዩ ካልእ ነገር ኣይኮነ ክቡር ጠቅላይ ሚኒስትር ዶክተር አብይ አሕመድ ዘልዕልዎ ጉዳይ እዩ ከም ዓዲ ዝመርሕ ግን ድማ ናይ ሁሉ ኢትዮጵያ ድሌት እዩ ኢለ የላምን ኣብ ኩላትና ልብ ዘሎ ክኸውን ዘለዎ ድማ እዩ ማለት እዩ ሓደታ እዩ ላንድ ሎክ ልኾና ልበሃላ ዓድታት ናይ ኣፍ ደገ በሪ ናይ ምጥቃም ሕጋዊ መብተን እዩ ሕጋዊ መሰለን እዩ ንኽጥቀማ ማለት እዩ ቅድሚ ሕዚ ምሳና ነይረን ዝብል ኣብ ድሕሪት ምምላስ ሓደ ነገር እዩ ግን ድማ ልኽጥቀማ ሕጊ ፈቂድለን እዩ ማለት እዩ ስለዚ ተሓደ ሕጋዊ እዩ ልብል ሕጋዊ መሰረት ኣለዎ ልብል እዩ ለረዳድአና ኢለ የላምን ማለት እዩ ኢትዮጵያ ዓባይ ሃገር እያ خزون إقتصادية بفتنة يعبي بقلطف يعبي مهلاو نرى لنا ودب تكارينا بكراي اللي خفلنا إقتصادينا كن حجز كن عبي أولين خلال درجة نوتح لنا هم أول مسدحنا نتون تدحيزو لعتل وت نيتهاجر شقات كل الفلتو ما نملس له كون أي جبائي زي ناي لو على النت قداي يجون مالتي لازم ببزح من قدي كاب تاريخ جميرو سكاب إقتصادي تتأكمنت ون نيتبي أطرح كهونس لتو خبابون تبي بحربر للو هاجر تقوينا تقلات أف نقدك تكايديا تم خالت هاجراتون تحقق تعبي إياه مالتي إذا حتى كل عامت خلت عامت هو تقلای مستر كل علوه خلوا تنحنا حتى يوم تجبير مزلوا مالتي أفتوى النسجن يكون حتى زي نحنا العلم أنت حاسبنا يون زوجبت أنا ينير هنا تم خنيات لما 3 عامت واقع راس قال أي 3 عامت كانوا واقع عندهم تدلوا أورنا تريهم تزلهم جيتاتي زبها النير مرسنا يكذا منها أنا حجي نخبر تقلای مستر بتاعمي يخبرهم نمنتاي نهزب زحلي مسوعتوني خفل كويس زي خفل يكون نمنتاي ديم سساشك تجارو درج خودو كويم ما تقالوا سمس تجري حواتنا نحنا ونكو بشحات حواتنا كو جبيرنا هنا بتجري بجوجام بجوندر بأورميا نتسب سلام كنول مالت سلام نخرك حجد ما حبيرنا نقال سلو من قد رخيبنا ترادادينا سلاماوي زخونه قالسي نامرحنا نهلنا تقلال لنا عناون إن كل زجب الربحة زين العدلون زين قال سلو من قد يلا سلازي حتى بأقبابنا ندقفهم مالتي
ንዓና ብቻ ተዘይኮይኑ ነተን ካልኦት እውን ተረባሕ እዩ ዝገብረን ማለት እዩ ዓብይ ጠቐሜታ እዩ ዘለዎ ብሓባር ብልሰራሕካ ቁፅሪ ኣብቲ ኢኮኖሚ ልምዓት እንዳተሳለጠ እዩ ልኸድ ብፍላይ ድማ ምስ ዓለም ለኸ ምትእስሳርና እንዳዓበየ እዩ ዝኸድ ስለዚ ንዓና ብቻ ተዘይኮይኑስ ንኤርትራ እውን ዓብይ ዕድል እዩ ማለት እዩ ኢትዮጵያ ብዙሕ ህዝቢ ዘለዋ ብዙሕ ኣእምሮ ዘለዎም ክሰርሑ ዝኽእሉ ወጣት ማሕበረሰብ ዘለዋ እዩና እዚ ባሕሪ ብሓደ ተጠቂምናሉ ንኩላትና ረብሓ እዩ ዘምጽእ ማለት እዩ ሓደ ከም ኣፍሪካ ሓድነትና ለጠናኽረና እዩ ከምኡ ድማ ዓድታት ኢትዮጵያ ናብ ባሕሪ ብዝቐረበት ቁፅሪ ብዙሕ ተረባሒት ትኾን እያ ንኢትዮጵያ ብቻ ተዘይኮኑ ለኤርትራን ለኻልኦት ከባቢኤንን ዓብይ ጠቐሜታ እዩ ዘለዎ ማለት እዩ ብዙሕ ናይ ስራሕ ዕድል ተዓፅዮ ኣሎ ብዙሕ ኢምፖርት ኤክስፖርት ከም ልየትና ይንልእኽን ካብኡ ሓሊፉ ድማ ናይ ሃገርና ፀጥታውን ክንሕሎ ይንኽእልን ማለት እዩ ካልኦት ዓለማት ክንደይ ሽሕ ማይል ተሻጊረን መፅአን ኣብ ጎረባብትና ዘለዎ ዓዲ ይንቁጣ ኣለዋ ታድራይ ካምበ ኣለዋን ብርሕቐት ብሽሕ ማይላት እየን ርሒቐን ዓደን ዝከላኸላ ዘለዋ ማለት እዩ ንሕና ግን 60 ኪሎ ሜትር ርሒቕና ናይ ባሕሪ ኣክሰስ የብልና እዚ ብጣዕሚ ዝሕዝን እዩ እቶም በብግዚኡ ነቲ ባሕሪ እናርሐቕዎ ዝመፁ መራሕትና እውን ብጣዕሚ ኣርሒቖም ዘይምርኣዮም ይሕዝን እዩ ማለት እዩ እቲ ሕጊ ሓደ ናይ ምርካብ መሰልና ለተረጋገፀ እዩ ዓለም ለኸ ሕጊ እዩ ማለት እዩ እሱ ብቻ ተዘይኮይኑ ናይ ዓለም ለኸ ናይ ንግዲ ድርጅት እውን ንግድታት ልክሳለጡ ረብሓ ከም ዘለዎ ብሕጊ ዝተቐመጠ ነገር እዩ ማለት እዩ ስለዚ ንግድታት ናይ ኢኮኖሚ ልምዓትና ልክሳለጥ ከምኡ ድማ ከም ኣፍሪካ ዓድታት ሓቢርና ልጠንከረት ኣፍሪካ ንኽትፍጠር ዓብይ ሚና እዩ ዝጫወት ማለት እዩ ንባዕልኻ ትከላኸለሉ ቦታ ምርካብ ናተይ እዩ ኢልካ ከም ድሌትካ ትንቀሳቐሰሉ ሃፍትኻ ተውርደሉ ትፅዕነሉ ቦታ ምርካብ ጽቡቕ እዩ ምክንያቱ ኣብ ዝሓለፈ ግዜ ኢትዮ ኤርትራ ጦርነት ክኸፈት ከሎ ኣብ ዓሰብን ባፅዕን ዝነበረ ናይ ኢትዮጵያ ንብረት ተወሪሱ እዩ ተሪፉ ኣብቲ እዋን ንሱ እቲ ቀይሕ ባሕሪ ኢድና ተዝነብር ኣይምተወረሰን ብዙሕ ሰብ ሃፍቲ ወዲሞም እዮም ብዙሕ ናይ ኢትዮጵያ ሃፍቲ ድማ ወዲሙ እዩ ምክንያቱ ኢትዮጵያ ካብ ደገ ተእትዎም ኣቑሑት ብዙሓት እዮም ብዙሓት ተኸዚኖም እናሃለው እቲ ውግእ ተጀሚሩ ብኡ ከሎ እዮም ሒዘሞ ኸይዱ ኣብቲ ናይ ኣልጀርስ ስምምዕነት እውን ካሕሳ ተፈቒዱልና እዩ ናይቲ ዝነበረ ንብረት እውን ተገሚቱ ወይ ንብረት ክምለስ ወይ ድማ ገንዘቡ ክምለስ ስምምዕነት ነይሩ ወይ ተወሲኑ እዩ እዚ ኩሉ ኣይተተግበረን ኣብቶም ጥቕምታት ክገልጸልካ ንባዕልና ንከላኸለሉ ካብ ወፃእ ወራሪ ኤክሰስ ይህልወና ካሊእ ሃፍትና ብውሕስነት ክንልእኽን ክነምፅእ ንኽእል ኢና ሳልሳይ ናይ ባሕሪ ጸጋታት እውን ንቃመስ ኢና ሃፍትታት ኣለዉ ኣብቲ ባሕሪ ብዙሕ ነገር ኣሎ ነዳዲ እውን ሕጂስ ይርከብ ኣሎ እዩ እቲ ነዳዲ ዓሳ ኣሎ ብቐሊሉ እኒሃው ምስቲ ሩቕ ምስራቕ እውን ናይ ምሕዝነት መራኸቢ መንገዲ እዩ ምስ ኩሉ ምስ ብዙሓት ንባዕልኻ እውን ብንግዲ ትጥቀመሉ ኢኻ መራኸብካ ከውርዳ ክስዕና ይኽእል እየን ካብ ደገ ዝመፅእ ንብረት ብገንዘብ ነምፅኦ ዝነበርና ገንዘበይ ይኽፈልን ማለት ኣይኮነን ግን ይቕነስ ካብ መርከብ እውን ንባዕላ ዝቋፃፀራን ዘሰማርዋን ሓይሊ ስለ ዘሎ ዋጋኣን ግምታን ናይ ግድን ክትረክብ እያ ኣታዊና መንግስትና ይኹን እምበር ዝሮ ዝሮ ግን ንብረትካ ባዕልኻ ብናትካ ሃፍቲ ናብቲ ናትካ ሃፍቲ ኣተሎ ማለት እዩ
እና ብዙሕ ይጥቕሙና ተኣሽም ካብ ወፃኢ ወረርቱ እውን ትድሕን ኢኻ ንኣብነት ኣለዉ እኮ እዞም ገለገለ ኣኽረርቲ ብዙሕ ግዜ ብሶማሌ ቅልቅል ዝብሉ ገለ ቅልቅል ዝብሉ ቀይሕ ባሕሪ ተኣሽሙ እንተሃልዩካ መስመር ተሃልዩካ ትቆፃፀር ኢኻ ክመፅኻ እውን ይኽእሉን ማለት እዩ ቀደም ኤርትራ ምስ ኢትዮጵያ እንዳሃለየት ዝነበረ ናይ ኢኮኖሚ ዓቕምና ኸዚ ዘለዋ ብጣዕሚ ዝተፈላለየ እዩ ማለት እዩ ስለዚ እሱ መሊስኻ ምጥንኻር እዩ ንኹላትና ረብሓ ስለ ዘለዎ ክኾኑ እውን ዘለዎ እዩ ኢለ እየ ለኣምን ነዚ ድማ መላእ ኢትዮጵያዊ ክሰርሐሉን ድልየቱን ዝኾነ እዩ ኢለ እየ ለኣምን ማለት እዩ በዓል ግብፂ ካልኦቱም ዝምድና እናፈጠራ ኣብቲ ከባቢ ዝንቁጣ ዘለዋ ኢትዮጵያ እንተ ኣትያ ልዕሊ ሃያላን ክትከውን ትኽእል እያ ኣብዚ ከባቢና ናይዚ ምስራቅ ኣፍሪካ ኮይና ተሓላዊት ተፀባይት ክትከውን እያ ተጠቃሚት ክትከውን እያ ካብ ዝበልዮም ተወጊሶም በዓል ግብፂ ገለ ዝመፁ ዘለዉ ግን ኣብ ውግእ እንተ ኣቲና ይኽእሉናን እዮም ምንም ንሽነፈሉ መንገዲ የለን ናይ ኢትዮጵያ ህዝቢ እንደኾነ ጊፍትድ እዩ ተስጦ ኣለዎ ንውግእ ጥሜት ይኽእል እዩ እግሪ መንገዲ ይኽእል እዩ ሃገራዊ ፍቕሪ ድማ ኣለዎ ስለዚ ናይ ምክልኻል ሓይልና እንተደኣ ወይም ፈተነና እንተደኣ ጀሚርና ክንምለሰ ይንኽእል ኢና ምክንያቱ ኣብቲ ዝብፃሕ ክንበፅሖ ኣለና እቲ ንዓና ኩሉ ግዜ ክነኽሰና ዝመፅእ ዘሎና ጥቕምታቱ ብዙሕ እዩ ቆፂርካ ኣይትውድኦን ኢኻ ናይ ቀይሕ ባሕሪ ببزح معكاني ጉዳይ ባሕሪ በሪ ብሔራዊ አጀንዳ ኮይኑ መጽእ ኣሎ ኩሉ ኢትዮጵያውን ለዓሰለሉ እዩ ብሰላማዊ መንገዲ እውን ክሳኻዕ እዩ ለቀረበ ሓሳብ ስለዚ እዚ ናይ ባዕሉ ዝኾነ التساقعلو درجة نيوسكاب خزي بقصالنت ون ملؤ للساقعلو عدل بسفيحو خمللو نرى لنا مالتي سلازي بزي درجة إنا كن ردو مالتي